ጻድቃን ደስ ይበልኩም እግዚአብሔር ክስቀለልኩም እዩ ጻድቃን ደስ ይበልኩም ሞገስ ክትረኽቡ ኢኹም መንግሥተ ሰማያት ንዓኻትኩም እያ ኣብ ችግር ዘለዎ ኣሕዋትና እውን ኣብ ገዝኦም ንኽምለሱ ክንጽሊ እዩ ዝግበአና እግዚአብሔር ክመጽእ እግዚአብሔር ምሕረት ክህብ እግዚአብሔር ሰላም ክእውጅ ጎይታ እግዚአብሔር ይኽበር ይመስገን በረከት ምስኩልህና ይሁን ወስብሐት ለእግዚአብሔር እግዚአብሔር ይባረክኩ ብጸጎና ድማ ተባረኩና እዩ ኩልህና ናወቦና የቀንየለይ ፍቅሪ የለን ሰላም እውን የለን ከምቲ ትርእይዎ ዘለኹም ህዝብናዊ ሽግርን ኣብ መከራን ይዘን እዮም በስመ አብ ወወልድ ወመንፈስ ቅዱስ አሐዱ አምላክ ቅዱስ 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 እንዳተባሃልካ ኩሉ ጊዜ ብዘይ ምዕራፍ እትቀደስ እትመስገን እትወደስ እግዚአብሔር አምላክና ክብረን ምስጋናን ንዓኻ ይሁን ብፁዕ አቡነ ኢሳያስ ኣብ ክልል ትግራይ ናይ መቐለ ሃገረ ስብከት ሊቀ ጳጳስ ናይ ቅዱስ ሲኖዶስ ኦርቶዶክስ ተዋህዶ ቤተክርስቲያን ትግራይ ኣባል ዝኸበሩ መምህር ፍስሐ ጽዮን ናይ ቅዱስ ፍሬምናጦስ አቡነ ሰላማ ቅዱስ ፍሬምናጦስ መንፈሳዊ ኮሌጅ ዲን ከምኡውን ክቡር ቆሞስ አባ ተወልደ ብርሃን ወልደ ሳሙኤል ናይ ካቴድራል እዚዩ ዓብዪ ቤተ ክርስቲያን ቅድስት ኪዳነ ምሕረትን አመሓዳሪ አበው መነኮሳት ሰባክያነ ወንጌል ምእመናን ቦታት መናሰይ ህፃናት እንደዚህ በዓል እዚዩ ከምዚዩ መልክዑ ክኸይድውን ኩሉ ነገር ተሰርዑ ደቅና መንፈሳውያን ሰንበት ትምህርት ቤት አባላት ናይ ጸጥታ አካላት ኩልኩም ብቅዱስ አምላክና እግዚአብሔር ከመይ ሓዲራትኩም አምላክና እግዚአብሔር ሕዝውን ቅድመ ዓለም ዝነበረ ዓለም ሕሊፉ ዝነብር ጎይታ እግዚአብሔር ነዛ ሰዓት እዚያ ነዛ ዓለት እዚያ ብዘይ ምንም ናህና ጉልበት ናህና ሞያ ብምሕረቱ ብቸርነቱ ብፍቃዱ ብበረከቱ ኣብዚ ቅዱስ ስፍራ እዚዩ ኣብዚ መስኮት ሰማይ ዝኾነ ምሕረት ዝሕፈሰሉ ሰማይ ተኸፊቱ መላይ ዝመላለስሉ ስጎና ደሙ ዝቅደሰሉ ዝባረኸሉ እንመገበሉ ኃጢአትና እንሕጸበሉ አውደ ምህረት አውድ ናይ ምሕረት ዝኾነ ተሰባሲብና ቃሉ ክንሰምዕ ስለዚ ፈቀደልና ሕዝውን እግዚአብሔር አምላክና እቲ ዘይነጽፍ ምስግንኡ ንዕኡ ምስጋና ይኹን እሞ ከምቲ ተባሃለ ሰዓት ከይዱ ክኾን ይኽእል እዩ ንእሽተይ ግን እግዚአብሔር ዓመት ዓቂርና ከምዚ ክንሰባሰቡን ሰላም ረኺብና ከምዚ ቃሉ ክንሰምዑን መምህራን ሂቡና ኣብዛ ሰዓት እዚኣውን እግዚአብሔር ሰላም ገሩልና እንድሕር ሰባሰበና ምስቱ ሰንበት ምዃኑ ንእሽተይ ዕግስ ምባልና ብዝበለፀ ዝዓቢ ጸጋ ምርካብ እዩ ክቡራንን ክቡራትን ኣይንተ እግዚአብሔር ካይናት ተርእናዮም ትማሊ ምድመዓልቱ ምሉእ ለይቱ ሕዝውን ኣብዚ ኣኸፊሎም እኞ ሸሊኾም እኳ ኣይከዱን ኣብዚ ኣኸፊሎም ቅድሚኹም እኞ እንዲያው ገሊኦምስ ናይ ልምዓት ቅርሺ ቀዋፂ ዘውሩ ትርእይዎም ኣለኹም ከመይ ዝበለ ጸጋ ሂብዎም ከመይ ዝበለ ዕድል እዮም ተዓዲሎም ከመይ ዝበለ ጽንዓት ሂብዎም እግዚአብሔር በእውነቱ ከምቲ ትፈልጥዎ ስኻትኩም ስብሰባ ተሰብሲብካ እንድሕር ትመርሕ ኮንካ ከምቲ ናይ ዓለም ልምዲ እንተርእኹሞ ኣብቲ ቅድሜኻ እንታይ እንተገርካ ኢኻ ትምራሕ ትፈልጥዎ ኢኹም እዚኣቶም ከ 24 ሰዓት ጭሆት እንትጭሁ እንተለው መን ሓይሊ ሂብዎም እስቲ ነቲ ሓይሊ ዝሃቦም ምስገና ኣረቡ ከምቲ ኩሉ ግዜ እንፈልጦ ብፁዕ ኣቦና አቡነ ኢሳያስ እውን ካፍቶም ሊቃውንትን ካፍቶም አበው ዝኾኑ ኣቦናውን ኩሉ ግዜ ዘይሸላቸው ዘይደኽሙ ሰዓት ዘይቆጻጸሩ ኩሉ ግዜ ንድኻም ንበረከት ንእግዚአብሔር ምስገና ህይወቶም ዝሃቡ ኣቦ እዩ ነዚውን መን እግዚአብሔር መን ሂብዎም ጸጋ ነቱ ዝሃቦም ንኣምላኽና ንእግዚአብሔር እስትነመስግን
አምላኽና እግዚአብሔር እንድሕር ከምዚ ገርና ክነመስግን ፈቀደልና እዚ ምስጋና እዚ ክንረክቦ ዝተናገሩ ቀዳሞት አቦታት አለው። በብዙህ ነገር ወበብዙህ መክፈልት አይዳ እግዚአብሔር በነቢያቲሁ እንትካት በብዙህ መንገዲ በብዙህ መልክዕ በብዙህ ንግግር በብዙህ ምሳሌ በብዙህ ቃላት በነቢያት ገሩ እግዚአብሔር ነጊሩና ቅዱስ ጳውሎስ ናይ ዕብራውያን 7 ምዕራፍ 1 ቁጽሪ 1 እንረኽቦ ቅዱስ ቃል እዩ። ምክንያቱ አንቶ መምህርና መጋቢ ሐዲስ በሐፂር ሰዓት ጽቡቕ አስተምሮ ብዛዕባ ስብከት ብዛዕባ ናይ ክርስቶስ ምምጻእ ብዛዕባ ናይ ክርስቶስ ትንቢት ወይም ድማ ናይ ሊቃውንት ዝሓደርሉ ናይ ክርስቶስ ስብከት አምሂሮምና እዩ። እሱ ከም ዘለዎ ኣብ ውሽጥና ሒዝና እዚ ቃል እዚ ድማ ምስ ክንውስኸሉ እንተለና እግዚአብሔር ኣብ ነቢያት ሓዲሩ እግዚአብሔር ክመጽእ እግዚአብሔር ምሕረት ክህብ እግዚአብሔር ሰላም ክእውጅ እታ ዝጸልመተት ዓለም ክትበርህ እታ ዝሓመመት ዓለም ክትፍወስ እታ ኃጢአት ዝበዝሓ ዓለም ኃጢአት ዝበዝሖ ህዝቢ ኃጢአቱ ክሕፀብ ክርስቶስ ግን ኣብ ቀራንዮ መስቀል ክውዕል ክርስቶስ ግን ደም ክቕዳሕ ክርስቶስ ግን ስግኡ ክቆረስ እግዚአብሔር ፈቃዱ ኮይኑ ከም ዝመጽእ ቅድም ኢሉ ትካት ማለት ቅድም ኢሉ ማለት እዩ። ቅድም ኢሉ ተነጊሩ ካብቲ ሒዘልናዮ ዘመን ድሓር ተመሊስናስ ቅድም ኢሉ ብነቢያት ተናጊሩ እንታይ ልየ ናጊሩ ካብ ሰማይ ክወርድ እዩ ኣብ ድንግል ማርያም ክሓደር እዩ ኣብ ድንግል ማርያም ሓዲሩ ክውለድ እዩ ምስተወለደ ድማ ዓለም ክበርህ እዩ ሰላም ክበዝሕ እዩ ዝበለ ቃል እቶም ነቢያት ይናገሩ ነሮም። ንበዓል ኢሳይያስ ንበዓል ነቢየ እግዚአብሔር ሕዝቅኤል ንበዓል ዳዊት ብዙሓት ነቢያት ይናገሮም ነሩ። በብዙህ ነገር በብዙህ መክፈልት ብተኸፋፈለ ወይ ድማ ብዝተፈላለየ ነገራት ኣብ ዕፅ ድዩ ብደመና ድዩ ባሕሪ ብምኽፋል ድዩ ብዝተፈላለየ መንገዲ ብዓብይ እምባ ድዩ ብተዓፀወ ገዛ ድዩ ብተዓፅዩ ምስ ኣትዩ ትወፅእ መንእሰይ ድዩ ብተፈላለየ መንገዲ ንነቢያት ይነግሮም ነሩ። ወበድሃሪ መዋዕል ነገረነ በወልዱ ድሓር ጊዜ ድማ ኢየሱስ ክርስቶስ እቶም ነቢያት ክመጽእ እዩ ክወርድ እዩ ክውለድ እዩ ኣብ ሓንቲ ድንግል ማርያም ሰበይቲ ሓዲሩ ክውለድ እዩ ዝብልዎ ዝነበሩ ወበድሃር መዋዕል ድማ ነገረነ በወልዱ እሱ ድማ እቲ ግዜ ምስ በፅሐ ከምቲ ቅዱስ ጳውሎስ ብገላትያ ዝተናገሮ ንረኽቦ ምዕራፍ 4 ዘለን ንረኽቦ ግዜ ምስ በፅሐ ኣፍታ ሰበይቲ ሓዲሩ ኣፍታ ድንግል ሰበይቲ ተወሊዱ ምን እቲ መድህን ኣምላክ ምን እቱ ናይ ሰማይታት እውን ሓገዝ ጸጋ ዝኾነ ካህናት እውን ዝሾመ ንመነኮሳት እውን ተስፋ ዝኾነ ተስፋ መነኮሳት ሰያሜ ካህናት ተስፋ መነኮሳት ቅዱስ አቡነ ሳሙኤል ካብቶም ተስፋ ዝገብሩ ዝነበሩ ፍጹም ጸጋ ዝተዋሃቦም ቃል ኪዳን ዝተዋሃቦም ሓደ ዓብይ ጻድቕ ኢና ንኽብር ዘለና ታወተ ጽዮን ታወተ እግዚአብሔር እንዳዓጠኑ እንካብ ምድሪ ሓደ እመት ናብካ እንዳተለዓሉ ውዳሲአን አምላክ ናይ ቅዳሴ አምላክን እንዳደገሙ ምስ እግዚአብሔር እንዳተነጋገሩ ናይ እግዚአብሔር ፈታዊ ናይ እግዚአብሔር ቅርብ ዝኾኑ ጻድቕ እዮም። ቃል ኪዳን ሰፊሕ ቃል ኪዳን ዝተዋሃቦም አናብስት ሰባት ይበልዑ አናብርት ሰባት ይወሕጡ ንበዓል አቡነ ሳሙኤል ግን ከም ፈረስ ኮይኖም እዮም ዝለኣኽዎም ከም ሰብ ኮይኖም እዮም ዝለኣኽዎም ካብ ሰብ ንላዕሊ እዮም ዘገልግልዎም ንምንታይ ተፈስሑ ጻድቃን ወለራታን ይደልዎም ክብር ጻድቃን ደስ ይበልኩም እግዚአብሔር ክውለደልኩም እዩ ጻድቃን ደስ ይበልኩም እግዚአብሔር ክስቀለልኩም እዩ ጻድቃን ደስ ይበልኩም ሞገስ ክትረኽቡ ኢኹም መንግሥተ ሰማያት ንዓኻትኩም እያ መንግሥተ ሰማያት ተኸፊትልኩም እዩ እቲ ሕያው አምላክ ተወሊዱ እዩ እቲ ሕያው አምላክ ናብዚ ምድሪ እዚ መጽእ እዩ
ኢለወን ልበ አምላክ ዳዊት በመዝሙሩን ተናገሪው ጻድቃን ደስ ይበልኩም ሕዝበ እግዚአብሔር ደስ ይበልኩም እስቲ እግዚአብሔር ይባረክ። ስለዚህ ክቡራንን ክቡራትን ምእመናን ቦታት አዴታት በብዙሕ መንገድ ሕዝቡን ይነግረናል። ተማሊ ክርስቶስ ክመጽእ ክውለድ እዩ አይዞኻትኩም ተስፋ ይትቆርጹ በአፈ ነቢያት በእግዚአብሔር ፈቃድ ተነጊሩ እቱ ተባሃለ ተፈጽሞ ሕዝቡን ኣብ ዘመንና በብዙሕ መንገድ ይነግረናል። እንካብ ሕጊ ወፃእ እንተኾንኩም ሓጢኣት ክበዝሕ እዩ ነንባዕልትኩም ተዘይተፋቂርኩም ፈተና ክበዝሓኩም እዩ ካብ እግዚአብሔር እንተርሒቅኩም እግዚአብሔር ክቁጣዓኩም እዩ እንዳበለ በቅዱሳት መጻሕፍቲ ይነግረናል። ንምንታይ ክንጾም ክንጸልይ አምላክና ክንምልኽ ናይ ቅዱሳን ቃል ኪዳን እግዚአብሔር ዝሃቦም አስተውዒልና ክንፈልጥ ክንርድኦ ኪዳኑ በረከቱ ሰላሙ ፍቅሩ ሂቡና በብዙሕ ነገር ዝነገረና በብዙሕ መንገዲ ዘረዳአና ቀደም ጀሚሩ ዘስተምሃረና ሕዚ ድማ ድሕነትን ህይወትን ዝሃበና ኣብ ቀራንዮ መስቀል ዝወዓለልና ጎይታ እግዚአብሔር ይኽበር ይመስገን። በረከት ምስ ኩልህና ይኹን። ወስብሃት ለእግዚአብሔር። እግዚአብሔር ይባረኩም። ብጸጎና ድማ ተባረኹና እዩ ኩልህና ናወቦና የመንየለይ ስለዚህ ትሪው ወለኹም በእውነቱ ሰላም ካብ ዓለም ተሰዲዳ ፍቅሪን ካብ ዓለም ተሰዲዳ ፍቅሪ የለን ሰላም እውን የለን ከምቲ ትሪእዎ ዘለኹም ህዝብናዊ ሽግርን ኣብ መከራን እዩ ዘንዮ እና ስለዚ ክንጽሊ ከምቲ ቅድም ተነገረ ንሕድሕድና ተፋቂርና ክንረዳዳ እንደገና ደሞ ኣብ ሽግር ዘለዎ ኣሕዋትና እውን ኣብ ገዝኦም ንክምለሱ ክንጽሊ ይዝግበአና ቤተ ክርስቲያን ተረኺብና ጸሎት ክንጽሊ ክንምህለል ይዝግበአና እና ስለዚ ቤተ ክርስቲያንና ወለድና ክንመስል ይዝግበአና ሃይማኖትና ክንሕሉ ሃይማኖት ሓልዮም ናባና ትውፊት ኣረኪቦምና እዮም። ስለዚ ንሕና እውን በቦታትና ኣሰር ተኸቲልና ብሃይማኖትና ክንጸንዕ ይዝግበአና ትምህርት ተውሂቡ ስለዝኾነ ሒዝና ኣብታ ምህደላ እየ ዘሕልፈኩም። ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ንግሮ ወላዲተ በሰመስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ይርሐቅ ማእከለ ወማእከለ ኩሉ እግዚኦ